سما سمري سمري كابيزي رابيزي حيلنا للنار فلتت حبوز دستا سحاب سني تروفتا نغسل النهار سينما سمري سلام زخبركم تخطاتلتي مدب سبورت وصيت شامناي مدرخ تور دي فرانس مس تنتناوي تحستو حزنا لكم قريبنا لنا سناي مكتتال شامناي مدرخ تور دي فرانس كلتشعن 26 كاب بريغو تبغيسو ابرجاك زتزازه مخوينو تقلالا 180.4 كيلومتر شفنه صفيح ويدما جول مدرخ كوينو نسبرينترات زمچ مدرخ ينيرو እዚ መድረኽ እዚ ብሰንክት ዝነበረ ብርቱዕ ናይ ክረምቲ ሙቐት ንተቐዳደምቲ ዓብዪ ፈተና እዩ ጋጢሞም ዝተመዝገበ ሙቐት ኣብ ገሊኡ ቦታታት ክሳብ 40 ዲግሪ ሴልሲየስ ብምብጽሑ ተቐዳደምቲ ማይ ኣብ ምስታይን ሓይሊ ኣብ ምዕቃብን ጥንቁቓት ክኾኑ ኣገዲድዎም እዩ ንስፕሪንተራት ዝተዳለወ መድረኽ ብምንባሩ ድማ ካብ መጀመርቱ ጀሚሩ ብውጥን ዝተመርሐ ነይሩ ክበሃል ይከኣል እቲ ውድድር ምስ ተጀመረ ሓያሎ ፈተናታት መጥቃዕቲ ተገይሮም እዮም ኣብ መወዳእታ ሰለስተ ተቐዳደምቲ ዝሓዘት ጉጅለ ሃደምቲ ማለት ብሬክ ኣዌይ ክትምስረት ክኢላ ሊያም ስሎ ካብ ሎቶ ኢንተርማርቼ ያኩቡ ኡትሩባ ካብ ካጃ ሩራል ከምኡውን ቲቦ ገርናሌ ካብ ቶታል ኤነርጂስ ኣብ ተሃዲሞም ዝወዓሉ ግሩፕ ኮይኖም ምስ ፔሌቶን ዝነበሮም ጋ ክሳብ 2 ደቂቕን 21 ካልኢትን ሰፊሕ ነይሩ ሊያም ስሎ ካብ መንገዲን ዝነበራ ክልተ ናይ ጎቦታት ነጥብታት ቀዲሙ ብምእታው ነጥብታት ክወስድ ክኢሉ ያኩቡ ኦትሩባ ድማ ነቲ ኣብ 122.8 ኪሎሜትር ዝነበረ ናይ ማእከላይ ስፕሪንት ማለት ኢንተርሚዲየት ስፕሪንት ቀዲሙ ብምእታው 25 ነጥብ ረኺቡ ፔሌቶን ብጋንታታት ሶዳል ኩዊክስቴፕ አልፒሲን ከምኡውን ኤንኤስኤን ተመሪሓ ነቲ ጋግ ንምጽባብ ቀጻሊ ስራሕ ኣካይዳ እቶም ዝሃደሙ በብሓደ ክደኽሙ ከለው ሊያም ስሎክ ንበይኑ ተሪፉ ክሳብ መወዳእታ 1.7 ኪሎሜትር ክተርፎ ንበይኑ ተጓዒዙ ኣብ መወዳእታ ግን ብፔሌቶን ክጉበጥ ኢና ተዓዚብና ስሎክ ብሰንክ ዘርአዮ ሓያል ተቃላስነት ናይ ዝመድረኽ ዝበለጸ ተቃላሳይ ተቀዳዳማይ ማለት ሞስት ኮምባቲቭ ራይደር ተባሂሉ ተሸሊሙሎ ኣብቲ ናይ መወዳእታ 3 ኪሎሜትር ጋንታታት ንስፕሪንተራተን ንቅድሚት ንምስራዕ ብርቱዕ ቅልስ ኣካይደን ጋንታ አልፒሲን ብማቴዮ ቫንደርፑል ኣቢላ ኒያስፐር ፊሊፕሰን ንምዕዋት ጽቡቕ ናይ ምዝዛም ዕድል ፈጢራትሉ ነይራ ይኹን እምበር እቲ ኣብዚ እዋን እዚ ብፍላይ ድማ ኣብዘን ዝሓለፋ ክልተ መድረኻት ብሉጽ ብቕዓት ዘርኢ ዘሎ ቤልጂማዊ ስፕሪንተር ቲም ሜርሌር ካብ ሶዳል ኩዊክስቴፕ ብዘደንቕ ናይ ፍጥነት ምንቅስቓስ ቀዲሙ ብምእታው ተኸታታሊ ካልኣይ ዓወቱ ማለት ድሕርቲ ኣብ ሻውዓይ መድረኽ ዝረኸቦ ዓወት ደጊሙ ዓወት ኣመዝጊቡ በዚ ድማ ሜርሌር ኣብ ኮረሻ ብሽክሌታ ካብ ዝድባት ሒዙ ካብ ዝተሰለፎም ሓፈሻዊ ውድድራት መበል 74 ናይ መድረኽ ዓወቱ ጨቢጥሎ ኤርትራዊ ኮኸብ ተቀዳዳማይ ቢንያም ግርማይ ካብ ጋንታ ኤንኤስኤን ብሉጽ ብቕዓት ብምርኣይ ብሜርሌር ብጸቢብ ፍልሊ ተረቲዑ ካልኣይ ደረጃ ሒዙ ዛዚሙ ሆላንዳዊ ኦላፍ ኮይ ካብ ጋንታ ዴካቶሎን ድማ ሳልሳይ ደረጃ ብምዃን ድሕሪ ቢንያም ተዓዊቱ በዚ መሰረት ውጽኢት ቻምናይ መድረኽ ከም ዘርኤና ቀዳማይ ቲም ሜርሌር ካልኣይ ቢንያም ግርማይ ሳልሳይ ኦላፍ ኮይ ራብዓይ ያስፐር ፊሊፕሰን ሓምሻይ ፓቨል ቢትነር ሻድሻይ ሪክ ፑሉመርስ ሻውዓይ ፓስካል አክረማን ሻምናይ ክሌመንት ሩሶ ታሽዓይ ማክስ ካንተር 10 ድማ ፍሬቲን ብምዃን ኣብ ቀዳሞት 10 ተሰሪዖም እዚ ከምዚ ኢሉ እንከሎ ኣብ ደረጃ ናይ ግዜ ተቀዳደምቲ ማለት ናይ ጂሲ ተቀዳደምቲ ታደይ ፖጋቻ ካብ ዩኤኢ መሪሕነቱ ብጽኑዕ ዓቂቡሎ ዮናስ ቪንገጋርድ ድማ ሲዒቡ ኣብ ካልኣይ ደረጃ ተቐሚጥሎ ኣብ ናይ ነጥቢ ደረጃ ማለት ቀጠልያ ማልያ ማዲስ ፔደርሰን ካብ ሊድል ትሬክ ብ228 ነጥቢ መሪሕነቱ ዓቂቡሎ ይኹን እምበር ቲም ሜርሌር ብ213 ነጥቢ ቢንያም ግርማይ ድማ ብ203 ነጥቢ ኣዝዮም ቀሪቦሞ ስለዘለው ናይ ቀጠልያ ማልያ ቅልስ ሕጂኡ ዝያዳ እናጸንከረን ኣዝዩ መሳጥን እንዳኾነ ዝኸይድ ዘሎ ኣብ ናይ ኣንበሳ ዓቐብ ማለት ንጉስ ዓቐብ ንምዃን ኣብ ዝግበር ዘሎ ውድድር ታደይ ፖጋቻ ብ28 ነጥቢ ይመርሓሎ ዮናስ ቪንገጋርድ ብ19 ነጥቢ ኣብ ካልኣይ ደረጃ ይስዕቦ ኣብ ናይ ብሉጽ መንእሰይ ሕጂ እውን እንተኾነ አይዛክ ዴልቶሮ ካብ ዩኤኢ መሪሕነቱ ሒዙ ቀጺሉሎ እዚ መድረኽ እዚ ጋንታ ሶዳል ኩዊክስቴፕ ንቲም ሜርሌር ንምዕዋት ዝገበረቶ ውጥን ዝሰለጠሉ እዩ ነይሩ ሜርሌር ኣብዚ እዋን እዚ ካብቶም ብሉጻት ስፕሪንተራት ብምዃን ዳግማይ ኣመስኪሩሎ በቲ ካልእ መዳይ ቢንያም ግርማይ ካልኣይ ደረጃ ሒዙ ብምዝዛሙ ኣብዚ መድረኽ እዚ ሓያል ተወዳዳሪ ምዃኑን ነታ ናይ ቀጠልያ ማልያ ንምውሳድ ዘሎ ተስፋን እናዓብየ ኸይድሎ እቲ ውድድር ብሰንኪ ሓያል ሙቐት ከቢድ እኳ እንተነበረ ፔሌቶን ግን ነቲ ውድድር ብጥንቃቐ ብምቁጽጻር ናብ ትጽቢት ዝተገብረሉ ናይ ስፕሪንት ማለት ቅጽበታዊ ውድድር ከም ዝበጽሕ ገይሮም እዮም
ቢንያም ግርማይ ኣብዚ 180.4 ኪሎሜትር ዝንውሓቱ ጸፊሕ ማለት ናይ ጎልጎል መድረኽ ሓያል ተወዳዳሪ ምዃኑ ብምርኣይ ካልኣይ ደረጃ ሒዙ ፈጺሙ ኣሎ። እዚ ብቕዓት እዚ ክንምልከቶም ከለና ኣብዚ መድረኽ እዚ ጋንታ ቢንያም ግርማይ ማለት NSN ኣብዚ ውድድር ንጡፍ ተራ ክትጻወት ከም ዝጸንሐት እዩ። ካብ መጀመርታ ናይዚ ውድድር ጀሚራ ጋንታ NSN ምስ ሶውዳል ኩዊክ ስቴፕን አልፒሲንን ብምዃን ነቶም ሃዲሞም ዝወዓሉ ተቐዳደምቲ ንምቁጽጻርን ምስዓብን ኣብ ቅድሚት ፔሌቶን ኮይና ክትስሕብ ተዓዚብና ኢና። ኣብ መበል 88 ኪሎ ሜትር ጆርጅ በነት ካብ NSN ኣብ ምስሓብ ፔሌቶን ሓገዝ ከም ዝገበረ ተጠቒሱ እዩ። እዚ ድማ ጋንታ NSN ንቢንያም ግርማይ ኣብ ምዝዛም ናይቲ ውድድር ማለት ኣብ ፋይናል ስፕሪንት ንምብጻሕ ዘለዋ ዓብይ እምነትን ሓላፍነትን ዘርአየ ይመስል። እቲ ናይ መወዳእታ 3 ኪሎ ሜትር ብሰንኪ ዝነበሩ 3 ማዕዝናት ቴክኒካዊ ብድሆታት ዝሓተተ እዩ ነይሩ። ጋንታ አልፒሲን ብማቴዮ ቫንደር ፖል ኣቢላ ኒያስፐር ፊሊፕሰን ጽቡቕ ናይ መሪሕነት ባይታ ፈጢራትሉ እኳ እንተነበረት ቢንያም ግርማይ ግን ነቲ ቴክኒካዊ ኩነታት ብምጥቃም ባዕሉ ጽቡቕ ቦታ ሒዙ ክሰርሕ ክኢል እዩ። ቢንያም ኣብቲ ብርቱዕ ምትልላኽን ቅድድምን ንሳልሳይ ደረጃ ዝሓዘ ኦላፍ ኮይ ካብ ጋንታ ዴካቶሎን፣ ያስፐር ፊሊፕሰን ካብ አልፒሲን ከምኡውን ፓቨል ቢትነር ካብ ፒኒክ ፖስት ዝኣመሰሉ ሓያላትን ስሙያትን ተቐዳደምትን ስፕሪንተራት ቀዲሙ ካልኣይ ክወጽእ ክኢሉ። እዚ ድማ ኣብዚ እዋን እዚ ዘለዎ ናይ ፍጥነትን ናይ ኣቀማምጣን ብቕዓት ዘረጋገጸ እዩ። እዚ መድረኽ እዚ ንቢንያም ግርማይ ኣብቲ ናይ ቀጠልያ ማልያ ቅልስ ብተዛማዲ ዝሓሸ ነጥቢ ዝሓፈሰሉ እዩ ተባሂሉ ክግለጽ ይከኣል እዩ። ኣብቲ ኣብ ሴንት ስፒሪያን ማለት ኣብ 122.8 ኪሎ ሜትር ዝተገብረ ናይ ማእከላይ ቅጽበታዊ ውድድር ማለት ኢንተርሚዲየት ስፕሪንት ቢንያም 8 ነጥቢ ክእክብ ክኢሉ። ኣብ መዛዘሚ መስመር ድማ ካልኣይ ደረጃ ሒዙ ብምእታው 50 ነጥቢ ረኺቡ። ቅድሚ እዚ መድረኽ እዚ ቢንያም ብ145 ነጥቢ ኣብ መበል ካልኣይ ደረጃ ይርከብ ነይሩ። ድሕሪ እዚ መድረኽ እዚ ግን ጠቕላላ ነጥቡ ናብ 203 ኣደይብዎ ኣሎ። እኳ ደኣ ቲም ሜርሌር ብ213 ነጥቢ ናብ መበል ካልኣይ ደረጃ ስለ ዝደየበ ቢንያም ብውሕድ ፍልሊ ማለት ብ10 ነጥቢ ጥራይ ካብ ሜርሌር ርሒቑ ኣብ መበል ሳልሳይ ደረጃ ይርከብ። እቲ መሪሕነት ሒዙ ዘሎ ማዲስ ፔደርሰን ድማ 228 ነጥቢ ኣለዎ። ቢንያም ግርማይ ኣብዚ ሻምናይ መድረኽ ዘርኣዮ ብቕዓት ኣብ ቱር ዲ ፍራንስ 2026 ዘለዎ ቀጻልነትን ሓያል ተወዳዳርነትን ዘመስከረ እዩ። እቲ ኣብ ትሕቲ ብርቱዕ ሙቐት ማለት ክሳብ 40 ዲግሪ ሴልሲየስ ኮንካ እተርእዮ ናይ ብርትዕን ጽንዓትን ደረጃ ነቲ ናይ 2024 ድሙቕ ዓወት ቀጠልያ ማልያ ዳግማይ ንምምላስ ዘለዎ ተስፋ ህያው ከም ዝኾነ ዘነጽር እዩ። ኣብዚ ጸፊሕን ብርቱዕ ሙቐትን ዝነበሮ ሻምናይ መድረኽ ዕላማ ጋንታ NSN ንመሪሕ ስፕሪንተራ ቢንያም ግርማይ ኣብቲ ናይ መወዳእታ ቅጽበታዊ ውድድር ውሑስ ቦታ ንምፍጣር እዩ ነይሩ። እቲ ውድድር ብሰንኪቲ ክሳብ 40 ዲግሪ ሴልሲየስ በፂሑ ዝነበረ ብርቱዕ ሙቐት ንኹለን ጋንታታት ሓያል ጸቕጢ ፈጢርለን እዩ። እዛ ጋንታ ዘርአያቶ ብቕዓት ክግምገም እንከሎ ግን ሓንቲ ንስፕሪንተር እትወዳደር ጋንታ ኣብ ጸፊሕ መድረኽ እትፍተነሉ ቀንዲ መንገዲ ነቶም ሃዲሞም ዝወዓሉ ማለት ብሬክ ኣወይ ዝገበሩ ንምሓዝ እተወፍዮ ሓይልን እተካይዶ ናይ ምቁጽጻር ስራሕን እዩ። ጋንታ NSN ኣብዚ መዳይ እዚ ብንጹር ታክቲካዊ ውዳበ ከም ዝነበራት ክንርዳእ ንኽእል ኢና። ጋንታ NSN ካብቶም ቀዳሞት ተሰሊፎም ኣብ ቅድሚት ፔሌቶን ብምስሓብ ነቲ ውድድር ክቋጻጸሩ ዝጀመሩ 3 ዓበይቲ ጋንታታት ሓንቲ እያ ነይራ። ምስ አልፒሲን ከምኡውን ምስ ሶውዳል ኩዊክ ስቴፕ ብምዃን ማለት እዩ። እዚ ድማ ካብ መጀመርቱ ጀሚሮም ነቲ መድረኽ ናብ ስፕሪንት ንምብጻሕ ሓያል ውሳነ ከም ዝነበሮም ዘርኢ እዩ። ተቐዳዳማይ ጆርጅ በነት ምስቶም ካልኦት መሳትኡ ማለት ዲላን ቫን በርለ ካብ ሶውዳል ኩዊክ ስቴፕ ከምኡውን ሲልቫን ዳሊየር ካብ አልፒሲን ብምዃን ኣብ ቅድሚት ፔሌቶን ብምስላፍ ብሰለስተ ሃዲሞም ዝወዓሉ ተቐዳደምቲ ተፈጢሩ ዝነበረ ጋግ ንምጽባብ ሓያል ስራሕ ኣካይዶም እዮም። እዚ ስራሕ እዚ ነቶም ዝሃደሙ ኣብ መወዳእታ 1.7 ኪሎ ሜትር ንኽግበጡ ዓብዪ ኣበርክቶ ገይሩ እዩ። ብዘይካዚ እቲ መንገዲ ብሰንኪ ዝነበረ ብርቱዕ ሙቐትን ኣብ መወዳእታ 3 ኪሎ ሜትር ዝነበሩ 3 ቴክኒካዊ ማዕዝናትን ሓደገኛ እዩ ነይሩ። ጋንታ NSN ንቢንያም ግርማይ ካብ ዝኾነ ይኹን ሓደጋን ውድቀትን ሓልያ ናብቲ መዛዘብ መስመር ንምስናቕ ዝገበረቶ ናይ ሓባር ምክልኻል ውጽኢታዊ ነይሩ። እታ ጋንታ ኣብ መላእቲ ውድድር ሓይላ ብምቑጣብን ንመሪሕነቱ ብምዕቃብን ዝገበረቶ ስራሕ ቢንያም ግርማይ ኣብቲ ናይ መወዳእታ ካልኢታት ሓይሉ ተጠቒሙ ምስቶም ቀዳሞት ተተሓሒዙ ንክቕጽል ባይታ ኣንጺፋቱልያ። ጋንታ NSN ዘውፅኣቶ ስትራቴጂ ሙሉእ ብሙሉእ ተዓዊቱ ክበሃል ኣይክእልን እዩ። እንተኾነ ግን
መሪሕ ተቀዳዳማያ ቢንያም ግርማይ ካልኣይ ደረጃ ሒዙ ክዛዝም ምኽኣሉ ንጋንታ NSN ዓብ ዓወት እዩ። እዚ ውጽኢት እዚ ንቢንያም ግርማይ 50 ነጥቢ ብምሃብ ጠቕላላ ነጥቡ ናብ 203 ከደይቦ ኺኢሉ እዩ። እዚ ድማ ኣብቲ ናይ ቀጠልያ ማልያ ዘለዎ ዕድል ዝያዳ ክሰፍሕ ገይርዎ ኣሎ። ጋንታ NSN ኣብዚ መድረኽ እዚ ብሱል ታክቲክን ብቕዓትን ዘለዋ ጋንታ ምዃና ኣመስኪራ እያ። ምስቶም ከም ስዊዳል ኩዊክስቴፕን አልፒሲን ዝኣመሰሉ ዓበይቲ ሓይሊ ስፕሪንት ዘለዎም ጋንታታት ማዕረ ብማዕረ ተሰሊፎም ብምዕያዮም እታ ጋንታ ኣብዚ ቱር ዲ ፍራንስ 2026 ዘለዋ ብቕዓትን ውዳበን ኣብ ደሓን ደረጃ ከም ዘላ ዘነጽር እዩ። ኣብ ዘይትጽቢታዊ ትዕዝብትታትን ውጽኢትን ኣብ ሻምናይ መድረኽ እንተሓሊፍና እዚ ካብ ፔሪጉን ኣብ በርጅራኽ ዝተኻየደ መድረኽ ኣብ ተራ ናይ ማብ ሓበሬታ ተራ ጸፊሕ መድረኽ ይመስል እኳ እንተነበረ ኣብ ውሽጡ ግን ሓያሎ ዘይተጸበናዮ ፍጻሜታትን ታክቲካዊ ምዕባለታትን እንጊድ እዩ። ቅድሚ እዚ መድረኽ እዚ ኣብ ናይ PCS ማለት ፕሬዲክሽን ካብ ዝተሳተፉ ተቐዳደምቲ 3.5 ሚእታዊ ጥራይ ዝኾኑ እዮም ንፓቨል ቢትነር ኣብ ጋንታ ቲም ፒኒክ ካብ ጋንቶኦም መሪጾሞ ነይሮም። ጋንታ ቲም ፒኒክ ቅድሚ እዚ መድረኽ እዚ ኣብ ቱር ዲ ፍራንስ 2026 ኣብ ውሽጢ 10 ቀዳሞት ዝኣተወ ተቐዳዳማይ ኣይነበራን። ማለት ክሳብ ዛ መድረኽ እዚኣ እተካይድ ብሉፅ ውጽኢታ ካብ ኣባል ጋንታኣ መበል 11 ደረጃ ጥራዩ ነይሩ። ቢትነር ግን ንኹሉ ግምታት ብምቕያር ኣብዚ መድረኽ መበል 50 ደረጃ ሒዙ ክዛዝም ክኢሉ። እዚ ውጽኢት እዚ ንዕኡን ንጋንትኡን ዓብይ ዘይተጸበናዮ ክስተት እዩ። ያስፐር ፊሊፕሰን ሓደ ካብቶም ዓበይቲ ተወዳደርቲ ሻምናይ መድረኽ ነይሩ። 4090 ኮኸብ ተዋሂብዎ። ኣብ መወዳእታ ኪሎሜተር እውን ውሩይ ተቐዳዳማይ ማቴዎ ቫንደርፖል መሪሕነት ሒዙ ማለት ሊድ ኣውት ብምግባር ስፕሪንት ከም ዝጅምር ገይርዎ እዩ። ብቫንደርፖል ዝተዋጸ ጽቡቕ ኣወጻጽኣ ማለት ሊድ ኣውት እኳ እንተነበረ ፊሊፕሰን ግን ንመቀናቕንቱ ክቕድሞም ኣይከኣለን። ብዘይተጸበናዮ መንገዲ ካብ ቀዳሞት 3 ወፂኡ መበል 4ይ ደረጃ ጥራይ ሒዙ ይዛዚሙ። እዚ ከምዚ ኢሉ እንከሎ ኣብ ከምዚ ጸፊሕ መድረኽ ፔሌቶን ብሓደ ክጓዓዝ ምጽናሕ ልሙድ እዩ። ይኹን እምበር ኣብ መበል 39 ኪሎሜተር ብሰንኪ ዘጋጠመ ናይ ፍጥነት ምውሳኽ ብካስፐር ኣስግሪን ከምኡውን ዮናስ አብርሃምሰን ፔሌቶን ኣብ ክልተ ተመቒላ። እቲ ቀዳማይ ጉጅለ 15 ተቐዳደምቲ ጥራይ ሒዙ ንሓጺር እዋን ተፈሊ ነይሩ። እኳ ደኣ እቲ ጋግ ኣብ መበል 38 ኪሎሜተር ተዓጺዩ ፔሌቶን እንደገና ተጸንቢራ። እዚ ምንቅስቓስ እዚ ነቲ ጸፊሕ መድረኽ ዘይተጸበናዮ ናይ ውጥረትን ስጋኣትን እዋን ፈጢሩ እዩ። ሊያም ስሎክ ካብ ሎቶ ኢንተርማርቼ ቅድሚ እዚ መድረኽ እዚ ኣብ ቱር ዲ ፍራንስ 2026 ኣብ ዝኾነ መጥቃዕቲ ዝተሳተፈሉ 1 ኪሎሜተር እኳ ይነበሮን። ብኣንጻሩ ያኩብ ኦትሩባ 157 ኪሎሜተር ኣብ መጥቃዕቲ ዝሓለፈ ተቐዳዳማ እዩ። ስሎክ ግን ዘይተጸበናዮ ብቕዓት ብምርኣይ ካብ ፈለማ ጀሚሩ ክሳብ መወዳእታ 1.7 ኪሎሜተር ክተርፎ እንከሎ ንበይኑ ኣብ ቅድሚት ክጸንሕ ክኢሉ ክልቲአን ናይ ዓቐብ ነጥብታት እውን ቀዲሙ ወሲድ እዩ። እዚ ብቕዓት እዚ ንዕኡ ናይዚ መድረኽ እዚ ዝበለጸ ተቐላሳይ ተቐዳዳማይ ተባሂሉ ሽልማት ከም ዝረክብ ገይርዎ ኣሎ። እዚ መድረኽ እዚ ኣብ ፍርቂ መንገዱን መወዳእቱን ማለት ኣብ 120 ኪሎሜተርን ኣብ 160 ኪሎሜተርን ክሳብ 40 ዲግሪ ሴልሲየስ ዝበጽሕ ሙቐት ኣመዝጊቡሎ። እዚ ሙቐት እዚ ምስቶም ሓያሎ በረኽቲ ጎቦታት ዘለዎ መድረኻት ከም 4ይ መድረኽ ክወዳደር እንከሎ ሓደ ካብቶም ዝሞቑ መድረኻት ቱር ዲ ፍራንስ 2026 ክኸውን ገይርዎ ኣሎ። እዚ ረስኒ እዚ ተቐዳደምቲ ብዝያዳ ከም ዝደኽሙን ማይ ከም ዝውድኡን ብምግባር ነቲ ውድድር ተወሳኺ ጸቕጢ ነይርዎ እዩ። እዚ ሻምናይ መድረኽ እዚ እቶም ትሑት ግምት ዝነበሮም ተቐዳደምቲ ከም ቢትነርን ስሎክን ብሉጽ ብቕዓት ዘረኣይሉ፣ ብኣንጻሩ ድማ እቶም ዓበይቲ ግምት ዝተዋህቦም ከም ፊሊፕሰን ድሩት ውጽኢት ዘመዝገቡሉ ብምዃኑ ዘይተጸበናዮ ፍጻሜታት ዝበዝሕዎ መድረኽ ነይሩ ክበሃል ይከኣል እዩ። ኣቢልና ናብ ኩነታት ቢንያም ግርማይ እንተራ ተመሊስና ክሳብ ሻምናይ መድረኽ ዘሎ ነጥቢ ደረጃ ቀዳማይ ማድስ ፔደርሰን 228፣ ካልኣይ ቲም ሜርሌር 213፣ ሳልሳይ ቢንያም ግርማይ 203፣ ራብዓይ ያስፐር ፊሊፕሰን 175፣ ሓምሻይ ድማ ማክስ ካንተር 172 ነጥብታት ንምእካብ ኣብ ማእከላይ ቅጽበታዊ ውድድር ናይ ነጥቢ ስፕሪንተራት ምዕዋት ኣገዳሲ እዩ። ኣብ ኢንተርሚዲየት ስፕሪንት ዝተረኽበ ዝለዓለ ነጥብታት ቀዳማይ ማዲስ ፔደርሰን 110 ነጥቢ፣ ካልኣይ ቢንያም ግርማይ 79 ነጥቢ፣ ሳልሳይ ድማ ያስፐር ፊሊፕሰን 66 ነጥቢ። ኣብ ናይ ኢንተርሚዲየት ቅጽበታዊ ውድድር ማዲስ ፔደርሰን ብ110 ነጥቢ ይመርሕ እኳ እንተሃለወ ቢንያም ግርማይ ግን ብ79 ነጥቢ ኣብ ካልኣይ ደረጃ ይስዕበሎ። እዚ ድማ ቢንያም ኣብ ኢንተርሚዲየት ንዝግበሩ ነጥብታት ምእካብ ብፍጥነትን ብቑዕ ታክቲክን ከም ዝወዳደር ዘርኢ እዩ። ቲም ሜርሌር ኣብዚ እዋን እዚ ብሉጽ ናይ ምዝዛም ብቕዓት የርኢ ኣሎ። ኣብዚ ቱር እዚ ክልተ ተኸታተልቲ ናይ መድረኻት ዓወት ኣመዝጊቡሎ። ከምኡውን ኣብዚ ዓመት እዚ ካብ ዝካየዱ ዘለዉ ናይ ስፕሪንት ውድድራት 70 ሚእታዊት በዓል እዩ ተዓዊቱ።
ቢንያም ግርማይ ኣብዛ ዓመት ክሳብ ሕጂ መድረኽ እኳ እንተዘይተዓወተ ኣብ 4ይ መድረኽ ፔደርሰን 5ይ መድረኽ ኮይ 7ይን 8ይን መድረኽ ድማ ሜርሌር ተዓዊቶም ኣለው። ቢንያም ግን ኣብ 8ይ መድረኽ ካልኣይ ብምውፃእ ዘለዎ ናይ ፍጥነት ብቕዓት ንዓወት ኣዝዩ ቀረባ ምዃኑ ኣመስኪሩሎ። ቢንያም ግርማይ ካብቲ መሪሕነት ሒዙ ዘሎ ማዲስ ፔደርሰን ብ25 ነጥቢ ጥራይ ርሒቑ ማለት ብ203 ነጥቢ ኣብ ሳልሳይ ደረጃ ይርከብ። እዚ ፍልልይ እዚ ኣዝዩ ጸቢብ ብምዃኑ ቢንያም ኣብ ጽቡቕ ናይ ውድድር ኩነታት ከም ዘሎ የረድእ። ቢንያም ግርማይ ኣብ ክልቲኡ መዳያት ማለት ኣብ ናይ ማእከላይ ናይ ኢንተርሚዲየት ስፕሪንትን ኣብ መዛዘሚ ውድድራትን ነጥብታት ናይ ምእካብ ተኽእሉ ልዑል እዩ ዘሎ። እዚ ድማ ካብቶም ኣብ መዛዘሚ ጥራይ ሓያላት ዝኾኑ ከም ሜርሌር ወይ ድማ ኢንተርሚዲየት ጥራይ ሓያላት ዝኾኑ ተቐዳድምቲ ዝሓሸ ሚዛናዊ ዕድል ክህቦ እዩ። ቲም ሜርሌር ብሰንክቲ ዘርእዮ ዘሎ ናይ ዓወት ቀጻልነት ማለት ተኸታታሊ ዓወታት ናይ ነጥቢ ፍልልይ የጽብብ ኣሎ። ማዲስ ፔደርሰን ኣብ ናይ ኢንተርሚዲየት ዘለዎ ናይ ነጥቢ ምእካብ ዓቕሚ ንቢንያም ቀጻሊ ብድሆ ኮይኑዎ ኣሎ። ቢንያም ነዛ ቀጠልያ ማልያ ንምዕዋት ዘለዎ ዕድል ንምስፋሕ ነቲ ኣብ ናይ ማእከላይ ማለት ኢንተርሚዲየት ስፕሪንት ዘለዎ ንጥፈት ብምቕጻል ኣብ መጻኢ ጸፋሕቲ መድረኻት ቢንያም ሓደ መድረኽ ዓወት ክጭብጥ ከድልዮ እዩ። ቢንያም ግርማይ ኣብዚ ውድድር እዚ ሓደ ካብቶም ዝበለጹን ቀጻልነት ዘለዎምን ስፕሪንተራት ኮይኑ ይቕጽል ኣሎ። ዘለዎ ተወዳዳርነትን ናይ ነጥቢ ኣቀራርባን ኣብ ግምት ብምእታው ንናይ ነጥቢ ቀጠልያ ማልያ ንምዕዋት ሓያል ዕድል ዘለዎ ተቐዳዳማ እዩ። ዝኸበርኩም ሰማዕትና ናይ ሎሚ ትሕዞና ኣብ ዝፈጺምና ኣለና። ነዚ ቪድዮ እዚ ላይክ ከምኡውን ሼር ክትገብሩ እናዘኻኽርና ኣብ ናይ ጽባሕ መድረኽ ውጽኢትን ትንተናዊ ትሕዞናን ይራኸበና። ክሳብ ሽዑ ሰሰና እዩ። ሲነማ ሰመረ ሰመረ ካብ ጊዜ ናብ ጊዜ ሓይልና ደደበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲነማ ሰመረ